ሰላም እግዚአብሔር ብሳኹን ይኹን ኣሕዋተይ እንኳዕ ለወርሓዊ በዓል ስላሴ ብሰላም ኣብፅሕና። ያው ሓሚምካ ማለት ቤተ ክርስቲያን ኣይኸየሊ ማለት ይኾነይ ኣዴኻ ሓሚማ ትሪኣ ኣይትኸዲ ማለት ይኾነይ። ልሙዓንቲ ንመጀመርያ ግዜ ሓፍተይ ሞተር ሒዛ በዓላላ ዘወረት ላብ ቤተ ክርስቲያን መጀመርያ ትወስደኒ እያ። ካብኡ ላብ ገዛ ኸይደ እነይ መዓሮ ሕምዋ ስለለሎ ከሪኣ እየ ተወሳኺ ለለ መኻደለ ቀሪ እንድሕር ምንም ዓይነት ድኻም ናውነ ምስሓት ምልክት ትሕልየለ ድሕሪ እንደይ ወርሒ ሻወር ክወስድ እየ። ጥዑይ ሻወር ማለት እዩ። ማይ ዝህም ፈሊሑ ገዛና ቦይለር ስለለየብልና ሻወር ያው ሙሉእ ብሙሉእ እንዝላል ክሕፀብ ኣለኹ ማለት እዩ። ካብኡ ክሳብ ልምለስ ብጸሎት ሕሰብ ነይኹም። እቲ ኣካይዳይ ኩሉ ነገር እንደገና ድሕር ዚ ቪድዮ እዚ ክልእኽ ኣለኹም እየ። ያው ከምቲ ዝበልኩኩም ሓቢጠየ ለለኹ ሓደ ሰብ እንድዮ እንታይ ይመስለሎ ለረጎድኹ ገለይና ይግበረለይ ኮፒ ሊንክ ብቻ ብስላሴ ስም 7 ግዜ ኮፒ ሊንክ ወርኒ ከምኡ እውን 30,000 ኣእቲኑ እሞ ፕሮሞሽን ካብ ላለመን ኳስርሕኒ ክብል ብቅርሺ ባዕሎም ንከስርሕኒ ሓግዙኒ ኢኹም። ዩቲዩበይ ለ ኣብ ታሕቲ እኒአኩም ኣቲኹም ሰብስክራይብ ግበሩለይ። ፌስቡከይ ለ ኣቲኹም ፎሎ ግበሩኒ ኢኹም። ሰላም መዓልቲ